ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ምስ ኣባል ባይቶ እታ ሃገርን ኣመሓዳሪ ኢማረት ራስ ኣል ኸይማን ሸኽ ስዑድ ቢን ሰቓር ኣል ቃስሚ ብምርኻብ ኣብ ምድንፋዕ ሽርክነታዊ ቁጠባዊ ወፍሪ ዘትዩ። ኣብቲ ብ22 ታሕሳስ ዝተኻየደ ርክብ ኣምባሳደር ዑስማን ሰላምታ ፕሬዚደንት ኢሳያስ ኣፈወርቂ ድሕሪ ምትሕልላፍ ክልተኣዊ ዝምድና ኤርትራን ሕቡራት ኢማራት ዓረብን ብሓፈሻ ኣብ መንጎ ኤርትራን ኢማረት ራስ ኣል ኸይማን ድማ ብፍላይ ክግበር ዝከኣል ቁጠባዊ ወፍርን ካልእ ንክልቲኡ ወገን ዘገድስ ጉዳያትን ከም ዝተመያየጡ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኢማረት ራስ ኣል ኸይማ ቁጠባዊ ዝምድናኣ ምስ ኤርትራ ንምድንፋዕ ንዘለዋ ድልውነት ዘረጋገጸ ሸኽ ስዑድ ንኤርትራን ህዝባን ሰላምን ብልጽግናን ብምምናይ ፕሬዚደንት ኢሳያስ ዑደት ክገብር ዕድመ ኣቕሪቡ። ኢማረት ራስ ኣል ኸይማ ሓንቲ ካብተን ንሕቡራት ኢማራት ዓረብ ዘቑማ ሸውዓተ ኢማራት እያ። ኣብ ንኡስ ዞባ ዓረዛ መሃይምነት ንምጥፋእ ዝተኻየደ ውሁድ ጻዕሪ ኣድማዒ ውጽኢት ከም እተረኽቦ ብደረጃ ንኡስ ዞባ ኣብ ሓውሲ ከተማ ዓረዛ ኣብ ዝተገብረ ገምጋም ትምህርቲ ንዓበይቲ ተገሊጹ። ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ ኣቶ ዕቑቡ መለስ ኣብ ዘቕረቦ ጸብጻብ፣ ኣብዚ ዓመት እዚ ብዝተራእየ ውህደትን ጽፉፍ ውዳቤን ዝምልከቶም ኣካላት፣ ከምኡውን ኣብ ግዜኡ ዝተቐረበ ናውቲ ትምህርቲ፣ ካብ ቀዳማይ ክሳብ ሳልሳይ ዓመት ዝተመዝገቡ 674 ዜጋታት ትምህርቶም ብግቡእ ከም ዝዛዘሙ ብምጥቃስ፣ ንዝያዳ ውጽኢት ኣብ መጻኢ ግቡእ ስልጠና ዝወሰዱ መምህራንን ትምህርቲ ንዓበይቲ ዝከታተሉ ፍሉያት ሰባትን ንምምዳብ ክስርሓሉ ምዃኑ ኣብሪሁ። ኣብ ኣገዳስነት ትምህርቲ ብሓፈሻ፣ መደብ ትምህርቲ ንዓበይቲ ድማ ብፍላይ ዘተኮረ ጎስጓሳት ብዝሓየለ ክድፍኣሉ ምዃኑ ዝሓበረ ኣብ ዞባ ደቡብ ሓላፊ ትምህርቲ ንዓበይቲ መምህር በላይ ኑር ሑሴን፣ ሓለፍቲ ጨናፍር ሚኒስትርታትን ግንባርን ኣብ ዝካየድ ዘሎ መደብ ምጥፋእ መሃይምነት ተረኦም ከዕዝዙ ኣዘኻኺሩ። ኣብ ዞባ ደቡብ ሓላፊ ኣሃዱ መሰረታዊ ትምህርቲ መምህር ተወልደ ኣብርሃም ብወገኑ፣ ኣብቲ ንኡስ ዞባ 25 ነቑጣታት ትምህርቲ ንዓበይቲ ተኸፊተን ኣገልግሎት ይህባ ከም ዘለዋ ብምግላጽ፣ እቲ መደብ ብቋንቋታት ትግረን ሳሆን እውን ክወሃብ መጽናዕቲ ተኻይዱ ክስርሓሉ ምዃኑ ሓቢሩ። ኣመሓዳሪ ንኡስ ዞባ ዓረዛ ኣቶ ዓንደ መስቀል ኣድሓኖም ብግዲኡ፣ ኣብ ማይ ሓርሽ፣ ዓዲ ጉሮቶ፣ ዓዲ ንእድን ካልኦት ከባቢታትን ዝነብር ህዝቢ ብሰንኪ ራሕቂ መምሃሪ ነቑጣታት ናይ ትምህርቲ ዕድል ዘይረኸቡ ትሕቲ 15 ዓመት ቆልዑ ከም ዘለዉ ብምሕባር፣ ኣመሓደርቲ ከባቢ ምስ ሚኒስትሪ ትምህርቲ ብምውህሃድ ኣብ መኣዲ ትምህርቲ ዝሳተፉሉ ኩነታት ኣብ ምፍጣር ክዋስኡ ተላብዮም። ኣብ መወዳእታ ተሳተፍቲ ትምህርቲ ጠቀስ ጎስጓሳት ክድፍኣሉ፣ ብሰንኪ ራሕቅን ካልእ ማሕበራዊ ጸገማትን ትምህርቲ ዘቋረጻ ደቂ ኣንስትዮ ዝቕጽላሉ መንገዲ ክናደ፣ ንብሉጻት ተምሃሮ መተባብዒ ክወሃብ፣ ኣብ ምድንፋዕ ትምህርቲ ንዓበይቲ እትነጥፍ ብደረጃ ከባቢ ኮሚተ ክትቀውም፣ ከምኡውን ንተምሃሮ መደብ ትምህርቲ ንዓበይቲ እተገልግል ኮማዊ ቤት ንባብ ክትክፈት ዝብሉን ካልእን ርእይቶታት ኣቕሪቦም። ኣባላት ህግደፍ ንኡስ ጨንፈር ሰሜን ጀርመን ብ20 ታሕሳስ ኣብ ከተማ ሃምበርግ ካልኣይ ክፋል ዓመታዊ ኣኼብኦም ኣቃኒዖም። ኣብቲ ኣኼባ መንእሰያት ህግደፍ ብግብሪ ወረስቲ ሕድሪ ምዃኖም ንምርግጋጽ ከም ዝጽዕቱ ኣረጋጊጾም ኣለዉ። ካብቲ ቦታ ንዝበጽሓና ሓበሬታ ሓይሎም በረቐ ከቕርቦ እዩ። ክብርታት ህዝባዊ ግንባር ብምዕቃብ ዓቕምታቶም ኣወሃሂዶም ንሃገራዊ ረብሓ ከም ዝሰርሑ ኣባላት ህግደፍ ንኡስ ጨንፈር ሰሜን ጀርመን ብ20 ታሕሳስ ኣብ ከተማ ሃምበርግ ኣብ ዘቃንዕዎ ካልኣይ ክፋል ዓመታዊ ኣኼባኦም ኣረጋጊጾም። ኣብቲ ምሕያል ህዝባዊ ግንባር መድረኻዊ ተልእኾ ብዝብል ቴማ ዝተኻየደ ኣኼባ፣ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ኣብ ዘስምዖ ቃል፣ ንህልው ኩነታት ሃገርን ሓቀኛ ምስሊ ኤርትራ ንምንጽብራቕን ዝሰላሰል ዘሎ ሓያል ዲፕሎማስያዊ ጻዕርን፣ ከምኡውን ቆንስላዊ ኣገልግሎት ንምውርጻጽ ዝካየድ ዘሎ ንጥፈታትን ናይ መጻኢ መደባቱን ኣመልኪቱ መብርሂ ድሕሪ ምሃብ፣ ዓመተ 2014 ዓመተ ድሙቕ ዓወታት መኸተ ህዝቢ ኤርትራ ከም ዝኾነት ገሊጹ። ወኪል ህዝባውን ኮማውን ጉዳያት ኤምባሲ ኤርትራ ኣቶ ካሕሳይ ተወልደ ብወገኑ፣ ብህግደፍ ንኡስ ጨንፈር ሰሜን ጀርመን ንዝተሰላሰሉ መደባት ብዝምልከት ኣብ ዘቕረቦ ጸብጻብ፣ ኣባላት ንሃገራዊ ረብሓን ሓድነትን ዘካይድዎ ዘለዉ ጻዕርን ዘርእይዎ ዘለዉ ተወፋይነትን ብዝሓየለ ክቕጽልዎ፣ ከምኡውን ንኹሉ ዘጋጥሞም ብድሆታት ብድልዱል ሓድነት ገጢሞም ከፍሽሉ ትጽቢት ከም ዝግበረሎም ኣዘኻኺሩ። ኣብቲ ኣኼባ ንዕላማን ራእይን ውዳበ መንእሰያት ህግደፍ ዘረድእ መግለጺ ክቐርብ እንከሎ፣ ብቐንዱ ሓያል፣ ንቑሕ፣ ንህላወን ምዕባለን ሃገሩ ዝውፈ ሃገራዊ ምንቅስቓስ መንእሰያት ምህናጽ ከም ዝኾነ፣ ኣብ ውሽጢ እዚ ናይ 10 ዓመታት ጉዕዞኡ ድማ ዝተፈላለየ ሕልኽላኻትን ተጻብኦታትን ሰጊሩ ኣብ ዘተኣማምን ባይታ ረጊጹ ከም ዘሎ ተሓቢሩ። ኣደ መንበር ናይቲ ንመበል 11 ግዜኡ ኣብ ጀርመን ዝቃናዕ ዋዕላ መንእሰያት ህግደፍ መንእሰይ ሰምሃር ገብረኣብ ኣብ ዝሃበቶ መብርሂ፣ እቲ ዋዕላ ዓውደ ዘተ፣ ስእላዊ ምርኢት፣ ፖለቲካዊ ትምህርትን ናይ ምዝንጋዕን መደባትን ዘጠቓለለ ከም ዝኾነ ጠቒሳ፣ ኣብ ምውዳብ መንእሰያት ብሓፈሻ፣ ሓድሕዳዊ ፍቕርን ስኒትን ኣብ ምድንፋዕን ድማ ብፍላይ ልዑል ኣበርክቶ ከም ዝህልዎ ዘለዎ ጽኑዕ እምነት ገሊጻ። ተሳተፍቲ ብወገኖም እወታውን ኣሉታውን ሸነኻት ንጥፈታቶም ብምግምጋምን ውድባዊ ዓቕምታት ዘደንፍዕ ርእይቶታት ብምቕራብን መንእሰያት ህግደፍ ብግብሪ ወረስቲ ሕድሪ ምዃኖም ንምርግጋጽ ዘሰላስልዎ ሃገራዊ ዕማማት ንምድንፋዕ ከም ዝጽዕቱ ኣረጋጊጾም። በብከባቢኡ ዝውጠኑ መደባት ስራሕ፣ ይቕሬታ፣ ካብኦም ዝሕተት ንምምላእ ከም ወትሩ ድልዋት ምዃኖም ነበርቲ ንኡሳን ዞባታት ሰምበልን ዕዳጋ ሓሙስን ዞባ ማእከል ገሊጾም። ንሳቶም ነዚ ዝገለጹ ንጥፈታት 2014 ኣብቲ ንኡስ ዞባታት ንምግምጋም ኣብ ዝተኻየደ ርክባት ህዝብን ኣመሓደርትን እዩ። ኣመሓዳሪት ንኡስ ዞባ ዕዳጋ ሓሙስ ወይዘሮ ሳሊሓ መሓመድ ዓሊ፣ ምምሕዳር ምስ ህዝቢ ዝገብሮ ቀጻሊ ርክባት ኣብ ምዕዋት ስርሑ ልዑል ተራ ይጻወት ከም ዘሎ ብምጥቃስ፣ ተሳትፎ ነበርቲ ንምዕባይን ክረአ ዝጸንሐ ጉድለታት ንምእራምን ዝተኻየደ ዕማም ኣተባባዒ ውጽኢት ከም እተረኽቦ ኣብሪሃ። ምትሕግጋዝ ካብ ክብርታት ህዝቢ ኤርትራ ከም ዝኾነ ዝሓበረት ወይዘሮ ሳሊሓ፣ ኣብ ውሽጢ ምምሕዳር ንዝረአ ጸገማት ብኣግኡ ንምፍታሕን ንቕሓት ነበርቲ ኣብ ዝተፈላለየ ጉዳያት ንምስፋሕን በብእዋኑ ሰሚናራትን ጎስጓሳትን ክካየድ ከም ዝጸንሐን ክቕጽል ምዃኑን ኣረዲኣ። ኣመሓዳሪት ንኡስ ዞባ ሰምበል ወይዘሮ ሱቶም ሰይድ ዑመር ብወገና፣ ህዝቢ ብዝኾነ ጉዳያት ናብ ምምሕዳር ኣብ ዝቐርበሉ እዋናት ብቕንዕና ክተሓባበር ብምዝኽኻር፣ ኩሉ ወላዲ ኣፍልጦ ሕጊ ዘይምህላው ዘኸትሎ ሳዕቤን ብምርዳእ፣ ደቁ ብኣሉታዊ ናይ መዘና ጽልዋ ከይትንከፉ ክመክርን ክቆጻጸርን ተላብያ። ተሳተፍቲ ብወገኖም ዝቐረበ ጸብጻባትን ዝተዋህበ መብርሂን ንዝነበሮም ኣፍልጦ ዘዕብን ንዝያዳ ምትሕብባር ዝድርኽን ምዃኑ ብምምልካት፣ ዝውጠኑ መደባት ንምዕዋት ካብኦም ዝሕተት ከም ዝፍጽሙ ኣረጋጊጾም። ኣብ መወዳእታ ናይቲ ርክባት፣ ኩሉ መዳያዊ ኣፍልጦን ንቕሓትን ህዝቢ ኣብ ምዕባይ ዘተኮረ ንጥፈታት ኣብ 2015 ኣብ ኩለን ንኡሳን ዞባታትን ምምሕዳራት ከባብን ብዝሓየለ ክስራሓሉ ተወጢኑ ከም ዘሎ ተሓቢሩ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ፣ ማሕበራዊ ውሕስነት ዜጋታት ንምርግጋጽ ዘጋጥሙ ጸገማት በብደረጅኡ ንምፍታሕ፣ ኣብ 2014 ምስ ኩሎም ኣካላቱን መሻርኽቱን ብምውህሃድ ኣበርቲዑ ከም ዝነጠፈ ሓቢሩ። ኣብ ዝተኻየደ ገምጋማዊ ኣኼባ፣ ዳይሬክተር ናይቲ ጨንፈር ኣቶ ኢዮብ ኪዳነ፣ ኣብ ኣገልግሎት ሽቕለት፣ ዝምድናታት ዕዮ፣ ቁጽጽር ስራሕ፣ ድሕነት ቆልዑን ስንኩላንን፣ ተሃድሶን ምጥያስን፣ ድሕነት ስድራ ስዉኣት፣ ንጥፈታት መልዕሎ፣ ከምኡ'ውን ኩነታት ዓቕሚ ሰብን ካልእን ንዝተሰላሰለ መደባት ስራሕ ኣመልኪቱ ዝርዝራዊ መብርሂ ሂቡ። ኣቶ ኢዮብ ኣስዒቡ፣ ስሉስ ዝምድናታት ዕዮ ንምድልዳል፣ ድሕነትን ጥዕናን ሰራሕተኛታት ንምውሓስ፣ መሰላት ቆልዑ፣ ስንኩላንን ኣረጋውያንን ንምሕላውን ማሕበራዊ ውሕስነት ንምርግጋጽን ዝተሳለጠ ስራሕ ጽቡቕ ውጽኢት ከም ዝተረኽቦ ብምጥቃስ፣ ኣብ መጻኢ ብዝሓየለ መልክዕ ክስርሓሉ ተወጢኑ ምህላዉ ኣነጺሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ገብረስላሰ ነጋሽ ድማ፣ ምምሕዳር ዞባ ንጥፈታት ሚኒስትሪ ዕዮን ሰብኣዊ ድሕነትን ንምዕዋት ዘድሊ ምትሕግጋዝ ክገብርን ክከታተልን ምዃኑ ኣረጋጊጹ። ተሳተፍቲ ኣብ ዝቐረበ ጸብጻብ ምርኩስ ብምግባር ክትዕ ድሕሪ ምክያድ፣ ንመጻኢ ኣሰራርሓ ዘመዓራርዩን ብሉጽ ውጽኢት ንምርግጋጽ ዝሕግዙን ሓሳባት ብምቕራብ፣ ብፍላይ ስንኩላን ርእሶም ንክኽእሉ ተባሂሉ ዝወሃብ ኣገልግሎት ልቓሕ ኣብ ኣዘራግግሕኡ፣ ኣመላልስኡን ጥንቁቕን ውሕሉልን ኣገባብ ኣሰራርሓ ክተኣታቶ፣ ኣብ ዝተፈላለየ ከባቢታት ዘሎ ቁጽሪ ሰራሕተኛታት ተሃድሶ ብዓይነትን ብዝሕን ክዓቢ ዝብሉን ካልኦትን ርእይቶታት ኣቕሪቦም። ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ኣብ ዝሃቦ ቃል፣ ማሕበራዊ ፍትሒ ንምርግጋጽ ኣብ ዝጸዓረሉ ዘሎ እዋን፣ ብፍላይ ግዳያት ማሕበራዊ ሕሰም ዝኾኑ ዜጋታት ካብ ምጽወታን ተጸባይነትን ድሒኖም ኣፍረይቲ ንምግባሮም ዝለዓለ ኣቓልቦ ተገይሩሉ ከም ዘሎ ብምሕባር፣ ውህደት መሰረት ዓወት ስለ ዝኾነ፣ ጽፉፍን ምሉእን ስራሕ ንምትግባር ኩሎም ኣካላት ምውህሃዶምን ምትሕብባሮምን ከዕብዩ ተላብዩ። ህዝቢ ስሉጥን ጽፉፍን ምሕደራ ንኽረክብ ተራ ኣመሓደርቲ ከባቢታት፣ ካድራትን መራሕቲ ጉጅለታት ህግደፍን ክዓዝዝ ጸሓፊት ህግደፍ ዞባ ዓንሰባ ወይዘሮ ኣመተ ንጉሰ ኣዘኻኺራ። ዓመታዊ ንጥፈታት ህግደፍ ኣብ ንኡስ ዞባ ሓጋዝ ንምግምጋም ኣብ ዝተኻየደ ኣኼባ፣ ገምጋም ምክያድ፣ ድኽመታትካን ብልጫታትካን ኣለሊኻን መሚኻን ንዝሕንጸጹ ፕሮጀክትታት ልምዓት ብዝበለጸ ውዳበን መንፈስን ንምንቃል ዝሕግዝ ምዃኑ ዝጠቐሰት ወይዘሮ ኣመተ፣ ጽፉፍነት ምሕደራ ኣብ ምዕባይ እቶታውነትን ምብራኽ ኣፍራይነትን ልዑል እጃም ስለ ዘለዎ፣ ልዑል ኣተኩሮ ክወሃቦ ከም ዝግባእ ኣስሚራትሉ። ሓላፊት ህግደፍ ንኡስ ዞባ ሓጋዝ ወይዘሮ መካ ዑመር ብግዲኣ፣ ንዝተሰላሰለ ንጥፈታት ስራሕን ብህዝቢ ዝቐረበ ርእይቶታትን ሕቶታትን ዝምልከት ጸብጻብ ድሕሪ ምቕራብ፣ ንሕብረተሰብ ዝወሃቡ ኣገልግሎታት፣ ይቕሬታ፣ ብጽፉፍነት ንኽሳለጡ ተራን ኣበርክቶን ኣብ መንግስታዊ ኣብያተ ጽሕፈት ተዋፊሮም ዘለዉ ኣባላት ክድንፍዕ ከም ዝግባእ ኣረዲኣ። ኣመሓዳሪት ንኡስ ዞባ ሓጋዝ ኣደ መንበር ህግደፍ ኣብቲ ንኡስ ዞባን ወይዘሮ ኣምና ሓጅ ድማ፣ ኣብቲ ንኡስ ዞባ ምዕሩይን ውሁድን ማሕበራዊ ኣገልግሎታት ንምውዳድን ልምዓታዊ መደባት ንምዕዋትን ተሳትፎ ህዝቢ ብዝበረኸ ክቕጽል ምዃኑ ጠቒሳ፣ ዜጋታት ስሉጥን ጽፉፍን ኣገልግሎት ክረኽቡ ብዝለዓለ ክስራሕ ምዃኑ ገሊጻ። ተሳተፍቲ ብወገኖም እቲ ገምጋም ኣብ ስርሖም ሓጋዚ ምዃኑ ብምጥቃስ፣ ውዳቤታቶም ብምሕያል ካብኣቶም ዝሕተት ከማልኡ ቅሩባት ምዃኖም ኣረጋጊጾም።